ኣርእስተ ዜና። በዓል ጥምቀት ብሰዓብቲ እምነት ክርስትና ብድምቀት ካብ ዝኽበሩ ክብረ በዓላት ሓደ ምዃኑ ተገሊጹ። ናብ ከተማ ባህር ዳር ዝኣትዉ በጻሕቲ ባህላውን ሃይማኖታውን በዓላት ብምኽባር ክሳብ 30 ጥሪ ጻንሒት ከም ዝገብሩ ተሓቢሩ። ሰላም ጥዕና ሃበለይ ዝኸበርኩም ተመልከትና፣ ካብ ኣምሓራ ሚድያ ኮርፖሬሽን ፈነወ መደብ ቋንቋ ትግርኛ ናይ ሰዓት ዜና ሒዝናልኩም ቀሪብና ኣለና። ምስ ዜናታቱ ኣነ ዮሃንስ ተስፋዬ እየ። ብቐዳምነት ብሓፀር ዜናታት ክንፍልሞም፣ እቶም ሓፀር ዜናታት ትንሳኤ ደምለው ከም ዝስዕብ ታቕርቦም እያ። ትልምታትን ኣተሓሳስባታትን ፓርቲ ብልጽግና ኣብ ኩሎም ከባቢታት ዝጭበጥ ውጽኢት እናተረኸበሎም ከም ዝኾነ ምኽትል ፕሬዚዳንት እቲ ፓርቲን ብማዕረግ ምኽትል ቀዳማይ ሚኒስትር ሓላፊ ማእኸል ምትሕብባር ህንጸት ዲሞክራሲን ኣደም ፋራህ ገሊጾም። መድረኽ ግምገማ ኣፈጻጽማ ስራሕ ሽዱሽተ ኣዋርሕ በጀት ዓመት 2018 ፓርቲ ብልጽግና ኣብ ከተማ ሆሳእና እናተኻየደ እንትኸውን፣ ጸብጻብ ጨንፈር ኣብያተ ጽሕፈት እቲ ፓርቲ ቀሪቡ ተዘትዩሉ። ኣይተ ኣደም ፋራህ ኣብቲ እዋን ከም ዝበልዎ፣ ካብ ክልላትን ምምሕዳር ከተማታትን ዝቐረበ ጸብጻብ ኣፈጻጽማ ስራሕ ትልምታትን ኣተሓሳስባታትን ፓርቲ ብልጽግና ኣብ ኩሎም ከባቢታት ተቐባልነት ህዝቢ ብምርካብ ተግባራዊ እናኾኑ ምዃኑ እዩ ዘርኢ። ክልላትን ምምሕዳር ከተማታትን ንውጽኢታውነት ስራሕቲ እቲ ፓርቲ ዝሕግዝ ዝተናበበ ትልሚ ኣብ ምድላው፣ ከምኡ እውን ኣተሓሳስባ እቲ ፓርቲ ብምርዳእ ብስነ ምግባር ዝፍጽም ጠንካራ ኣመራርሓ ኣብ ምብቃዕ ብዝተሰርሐ ስራሕ ምምሕያሻት ከም ዝተረኣዩ እውን ተዛሪቦም። ኣብ ኣወሃህባ ግልጋሎት እውን ካብቲ ህዝቢ ዝለዓሉ ጸገማት ሰናይ ምምሕዳር ንምፍታሕ ተበጻሕነት ኣገልግሎት ሓደ ማእኸል መሶብ ብምስፋሕ ውጽኢት እናተረኸበ እዩ ኢሎም። ብተወሳኺ እውን ስራሕ ልምዓት ኮሪደርን ትሩፋት ሌማትን ሓዊሱ ካልኦት ኣተሓሳስባታት እቲ ፓርቲ ተግባራዊ ኣብ ምግባር እቲ ህዝቢ ተሓባባራይ ኮይኑ ብምስርሑ ዝጭበጡ ውጽኢታት ከም ዝተረኸቡ ኣረዲኦም። ትግበራ ስትራቴጂ ዲጂታል ኢትዮጵያ ኩለመዳያዊ ተረባሕነት ዜጋታትን ዕቤት ሃገርን መሰረት ዝገበረ ከም ዝኾነ ሰብ ሞያ እቲ ዓውዲ ተዛሪቦም። ትግበራ ዲጂታል ኢትዮጵያ 2025 ብዓወት ብምዝዛም ኣብ ዝቕጽሉ ሓሙሽተ ዓመታት ተግባራዊ ዝግበር ስትራቴጂ ዲጂታል ኢትዮጵያ 2030 ኣብ ቀረባ እዋን ብቀዳማይ ሚኒስትር ዶክተር ኣብይ ኣሕመድ ዕላዊ ምግባሩ ዝዝከር እዩ። ኣብ ትግበራን ቀጻሊ ትልምታትን ዲጂታል ልምዓት ኣመልኪቱ ኢዜኣ ኣብ ክልል ትግራይ ከተማ መቐለ ዘዘራረቦም ሰብ ሞያ እቲ ዓውዲ፣ ትግበራ ስትራቴጂ ዲጂታል ኢትዮጵያ ኩለመዳያዊ ተረባሕነት ዜጋታትን ዕቤት ሃገርን መሰረት ዝገበረ እዩ ኢሎም። ኣብ ኢንስቲትዩት ትራንስፎርሜሽን ግብርና ኢትዮጵያ ጨንፈር ክልል ትግራይ ላዕለዋይ ተመራማሪ ሕርሻን ባዮቴክኖሎጂን ዶክተር ኢያሱ ኣብርሃ ከም ዝበልዎ፣ ኣብ ዲጂታል ትልምን ተግባራዊ ምንቅስቓስን ኢትዮጵያ ኣብ ዝነኣድ ጉዕዞ ከም ትርከብ ብተግባር እናተራእየ እዩ። ትግበራ ዲጂታል ኢትዮጵያ 2025 ካብቲ ዝበሃል ዝበለጸ ዓብዪ ዓወት ዝተመዝገበሉ ከም ዝኾነ ብምሕባር፣ ስትራቴጂክ ትልሚ ቀጻሊ ሓሙሽተ ዓመታት እውን ብውጽኢታዊነት ተግባራዊ ከም ዝኸውን ሓቢሮም። ትልሚ ስትራቴጂ ዲጂታል ኢትዮጵያ 2030 ካብ ገጠር ክሳብ ከተማ ሓቋፊ ተረባሕነት መሰረት ዝገበረ ከም ዝኾነ ብምግላጽ፣ ብፍላይ ድማ ነቲ ሓረስታይ ሓፈሻዊ ሓበሬታ፣ ኩነታት ዕዳጋ ፍርያት፣ ቀለብ፣ ልቓሕን ኣገልግሎታትን ብዲጂታል ምጥቃም ዘኽእል ከም ዝኾነ ተዛሪቦም። ሰላም ምጽናዕ፣ ጸጋ ንምልማዕ ኣብ ትሕቲ ዝብል መሪሕ ሓሳብ ኣብ ከተማ ባህር ዳር ዘተ ፓናል ይካየድ ኣሎ። ብምትሕብባር ናይ ኢትዮጵያ ዜና ኣገልግሎትን ቢሮ ኮሙኒኬሽን ብሄራዊ ክልላዊ መንግስቲ ክልል ኣምሓራን ዝተዳለወ ዘተ ፓነል ሰላም ምጽናዕ፣ ጸጋ ንምልማዕ ኣብ ትሕቲ ዝብል መሪሕ ሓሳብ ኣብ ከተማ ባህር ዳር ይካየድ ኣሎ። ኣብቲ መድረኽ ርእሰ ምምሕዳር ብሄራዊ ክልላዊ መንግስቲ ክልል ኣምሓራ ኣረጋ ከበደን ኣካቢ ቀዋሚ ኮሚቴ ጉዳያት ዲሞክራሲ ቤት ምኽሪ ወከልቲ ህዝቢ እውነቴ ኣለነ፣ ዋና ፈጻሚ ስራሕ ናይ ኢትዮጵያ ዜና ኣገልግሎት ሰይፈ ደርቤን ጻውዒት ዝተገበረሎም ኣጋይሽን ተረኺቦም። ኣብቲ ዘተ ሃገራዊ ምኽክርን ህንጸት ሰላምን ኣብቲ ክልል ዝተሳለጡ ስራሕቲ ሰላምን ጸጥታን ዝምልከት ጽሑፍ ቀሪቡ እናተዘተየሉ እዩ። ብተወሳኺ እውን ተስፋታት ምልማዕ እቲ ክልል፣ ተረባሕነት ህዝቢ፣ ጸጋታትን ኣማራጽታት ኢንቨስትመንትን እቲ ክልል ዝድህስስ ጽሑፍ ቀሪቡ ከም ዝተዘተየሉ ተገሊጹ። ኢትዮጵያ ምስ ለውጢ ተኣሳሲሩ ምስ ዝመጸ ምዕባለ ቱሪዝም እናቐደመትን እናለምዐትን ትስጉም ኣላ ክብሉ ምኽትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። ኢትዮጵያ ምስ ለውጢ ተኣሳሲሩ ምስ ዝመጸ ምዕባለ ቱሪዝም እናደመቐትን እናለምዐትን ትስጉም ኣላ ክብሉ ተዛሪቦም። መንግስቲ ለውጢ ኢትዮጵያ ንቱሪዝም ከም ሓደ መሰረት ኢኮኖሚ ብምውሳድ ብትግሃት ኣብ ምስራሕ ይርከብ ኢሎም። ምኽትል ቀዳማይ ሚኒስትር ተመስገን ጥሩነህ ኣብ ማሕበራዊ ሚድያ ገጾም ኣብ ዘመሓላለፍዎ መልእኽቲ ከም ዝበልዎ፣ ኢትዮጵያ ምስ ለውጢ ተኣሳሲሩ ብዝመጸ ቱሪዝም እናደመቐትን እናለምዐትን ትርከብ ኢሎም። ኢትዮጵያ ናይ ዘመናት መዝገብ ቱሪዝም እንትግለጽ ዝንበብ ብልክዑ ዘይደመቐ መልክዓ ተፈጥሮ፣ ብስሩዕ ዘይተገለጸ ግርማ ታሪኽ፣ ሌማት ኮይኑ ዘይቀረበ ሃፍቲን ጽባቐን ኮይኑ ከም ዝጸንሐ ኣዘኻኺሮም። ኣብ ዝሓለፉ ናይ ለውጢ ዓመታት ኣብ ዓውዲ ቱሪዝም ዝመጸ ለውጢ እዚ ናይ ዘመናት ጸገም ካብ መሰረቱ ብምሓው ሓድሽ ዓምዲታት ልምዓት ቱሪዝም ዝተኸለ ከም ዝኾነ ገሊጾም። ናይ ለውጢ መንግስቲ ቱሪዝም ከም ሓደ መሰረት ኢኮኖሚ ብምውሳድ ብትግሃት ከም ዝሰርሐ ብምሕባር፣ ኣብዚ ሕጂ እዋን ጻምእ ድኻሙ እናተኣከበን ኣዝመራ ሃገራዊ ጻዕሪ እናተዓጸደን ከም ዝርከብ ኣመልኪቶም። ተመልከትና፣ ሓፀር ዜናታት ሰሚዕና ተመሊስና ኣለና። ሕዚ ከዓ ብዝርዝር ናብ እንምልከቶም ዜናታት ክንሰግር። በዓል ጥምቀት ብሰዓብቲ እምነት ክርስትና ብድምቀት ካብ ዝኽበሩ ክብረ በዓላት እቲ ሓደ ምዃኑ ተገሊጹ። ህዝበ ክርስቲያን ነዚ በዓል ከብዕል ከሎ ንዝተጸገሙ ወገናት ብምሕሳብ ከም ዝኸውን እውን ቅድስቲ ቤተ ክርስቲያን ጻውዒታ ኣቕሪባ። ሄለን ሃፍቴ ተወሳኺ ኣለዋ። እሰይ እሰይ ተወልደ፣ እሰይ እሰይ ተጠመቀ፣ ከሰማየ ሰማያት። በዓል ጥምቀት ብሰዓብቲ እምነት ክርስትና ብፍላይ ከዓ ብናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ኢየሱስ ክርስቶስ ኣብ ፈለገ ዮርዳኖስ ብኢድ መጥምቁ ዮሃንስ ኣብ ባሕሪ ዮርዳኖስ ዝተጠመቐሉ ዕለት ንምዝካር ዝኽበር ክብረ በዓል እዩ። ካብ ጥሪ 10 ከተራ ጅምር እንትኸውን ታቦታት ብሰዓብቲ እቲ እምነት ተዓጂቦም ናብቲ ናይ ጥምቀት ቦታ ወፂኦም እቲ ክብረ በዓል 11 ጥሪ ብናይ ማይ ጥምቀት ዝከናወን በዓል እዩ። እቲ ክብረ በዓል ብዓለም ለኸ ደረጃ ኣብ ዘይድህሰስ ቅርሲ ዝተመዝገበ እንትኸውን ብሰዓብቲ እምነት ክርስትና ተዋህዶ ብድምቀት ዝኽበር ክብረ በዓል እውን እዩ። ኣብ ሃገርና ኢትዮጵያ ኣብ ዝተፈላለዩ ከባብታት ታቦት በቢቦትኦም ተዓጂቡ ብምውፃእ ብፍሉይ ዝኽበር እውን እዩ። ጎይታና መድሓኒትና ኢየሱስ ክርስቶስ ጥምቀት ዝተጠመቐሉ ምኽንያት ኣቦና ኣዳም ዝሰኣኖ ውሉድነት ኣምላኽ ንምምላስ እዩ። ንሱ ኣምላኽ ኮይኑ ብኢደ ዮሃንስ ምጥማቑ ትሕትና ንምምሃር እውን እዩ። ጎይታና ናብ ዮሃንስ ከይዱ ምጥማቑ ንምእመናን ስርዓትን ትሕትናን ሰናይ ስነ ምግባርን ምምሃር ስለ ዝደለየ እዩ። ዮሃንስኒ ያጠምቅ፣ ዮሃንስኒ። ኣብ ዕለት ከተራ ኢየሱስ ክርስቶስ ካብ ገሊላ ናብ መጥምቁ ዮሃንስ ከይዱ ኣብ ባሕሪ ዮርዳኖስ ምጥማቑ ንምርዳእ ታቦታት በቢመንበርኦም ወሪዶም ብካህናት ኣቦታት ከቢሮም እቲ ክብረ በዓል ናብ ዝኽበረሉ ቦታ ብያሬዳዊ ዝማሬ ብዕልልታን ብሆታን ተዓጂቦም ይጓዓዙ። ካህናት ሙሉእ ለይቲ ብቕኔ ማህሌት እናገልገሉ ሓዲሮም ንግሆ ስርዓተ ቅዳሴ ብካህናት ኣቦታት መሪሕነት ይከናወን። እቲ ስርዓተ ቅዳሴ ምስ ተዛዘመ እቲ መጥመቒ ማይ ብካህናት ኣቦታት ምስ ተባረኸ ናይ ምእመን ተረጭዩ ህዝበ ክርስቲያን ካብቲ በረኸት ተሳተፍቲ ይኾኑ። ነዚ ክብረ በዓል ዝምልከት ትምህርቲ ምስ ተዋሃበ እቶም ታቦታት ካብ ዝዓረፍሉ ድንኳን ተላዒሎም ብያሬዳዊ ዝማሬ ብሽብሸባ ብዕልልታ ተዓጂቦም ነናብ መንበሪ ቦትኦም ይምለሱ። በዓል ጥምቀት ብሰዓብቲ እምነት ክርስትና ብድምቀት ካብ ዝኽበሩ ክብረ በዓላት እቲ ሓደን ዋናን እውን እዩ። ነዚ ክብረ በዓል ሰዓብቲ እቲ እምነት ከብዕሉ እንከለዉ ከምቲ ጎይታና ንዓና ክብል ትሕት ኢሉ ከም ዘኽበረና ንሕና እውን ነቲ ክብረ በዓል ብፍቕርን ሓድነትን ክነብዕል ከም ዝግባእን ንዓቕመ ደካማታትን ጽጉማትን ብምሕጋዝ ካብ ዘለና ብምክፋል ምብዓል ከም ዘለና ቅድስት ቤተ ክርስቲያን ጻውዒታ ተቐርብ። እሰይ እሰይ ተወልደ፣ እሰይ እሰይ ተጠመቀ፣ ከሰማየ ሰማያት። ንኣከባብራ በዓል ወርሒ ጥሪ ብዙሓት ዑደተኛታት ውሽጢ ዓድን ወፃእን ናብ ከተማ ባህር ዳር እናኣተዉ ከም ዝርከቡ ተገሊጹ። እቶም በጻሕቲ ኣብታ ከተማ ባህላውን ሃይማኖታውን በዓላት ብምኽባር ክሳብ 30 ጥሪ ጻንሒት ከም ዝገብሩ እውን ተሓቢሩ። ወንድም ደባሽ ከም ዝስዕብ ኣዋዲቡ ኣሎ። ከተማ ባህር ዳር ንመስሕብ ቱሪዝም ዘገልግሉ ብዙሓት ጸጋታት ዘለውዋ ዓባይ ከተማ እያ። ምምሕዳር ከተማ ባህር ዳር ወርሒ ጥሪ ኣብ ባህር ዳር ናይ ዝብል መርሃ ግብሪ ኣካል ዝኾነ ሽርሽር ጀልባ ተኻይዱ። እቲ ሽርሽር ጀልባ ብባህላዊ ደርፍን ትርኢትን ዝተዓጀበ እንትኾን ኣብታ ምምሕዳር ከተማ ኣብ ዝተፈላለዩ ዘፈራት ዝተዋፈሩ ወነንቲ ትካላትን ነበርትን ተሳቲፎም እዮም። ሓላፊ መምርሒ ባህልን ስፖርትን ምምሕዳር ከተማ ባህር ዳር ጋሻው እንዳለው ኣብ ወርሒ ጥሪ ንከተማ ባህር ዳር ደልዮም ዝመጹ ዑደተኛታት ውሽጢ ዓድን ወጻእን ጀልባታትን ወደባትን መሪጾም ዑደት ንኽገብሩ ዝዓለመ ናይ ጀልባ ሽርሽር ከም ዝተኻየደ ተዛሪቦም። እቲ ዑደት ናይታ ከተማ ምልክት ብምዃኑ ኣብ 2018 ዓመተ ምህረት ግልጋሎት መጓዓዝያ ትራንስፖርት ዝጀመረት ጣናነሽ ቁፅሪ 2 ዘካተተ ክኸውን እዩ ኢሎም። ባህር ዳር ንቱሪዝም ዝተዋሃበት ብዙሓት ጸጋታት ዘለዋ ከተማ እያ ዝበሉ እቶም ሓላፊ፣ ነዚ ጸጋ ዑደተኛታት ንክጉብንዩ ጥሪ ኣብ ባህር ዳር ብዝብል ዝተዋደደ ፌስቲቫል እናተሳለጠ ከም ዝኾነ ጠቒሶም። ፌስቲቫል ጥሪ ኣብ ባህር ዳር ሕዚ እውን ክሳብ 30 ጥሪ ይቕጽል እዩ ኢሎም። መግለጺ ባህር ዳር ዝኾነ ውድድር ታንኳ ብክልቲኡ ጾታ ክሳለጥ እዩ። ብድምቀት ዝኽበር ሰባር ኣጽሙ ጊዮርጊስ ሃይማኖታዊ በዓልን ካልኦት ፌስቲቫላትን ብሃንቀውታ ትጽቢት ዝግበረሎም እዮም። ኣብዚ ሕዚ እዋን ኣብ ከተማና ብዙሓት ዑደተኛታት ውሽጢ ዓድን ወጻእን እናመጹ እዮም ዝበሉ እቶም ሓላፊ፣ ኣብ ቀጻሊ እውን ብዙሓት ኣጋይሽ ናብታ ከተማ ክመጹ እዮም ተባሂሉ ትጽቢት ከም ዝግበር ኣልዒሎም። ወሃብቲ ግልጋሎት ትካላት ነታ ከተማ ዝምጥን ኣገልግሎት ንክህቡ፣ ነበርቲ እታ ከተማ ዝተለመደ ኣቀባብላ ጋሻ ንክገብሩ ናይ ሓደራ መልእኽቲ ኣመሓላሊፎም። ኣብ ሽርሽር ጀልባ ዝተሳተፉ ኣርቲስት ታደለ ላቀው በቲ ጀልባ ሽርሽር ከም ዝተሓጎሱ ገሊጾም። ፌስቲቫል ጥሪ ኣብ ባህር ዳር ንከተማ ባህር ዳር ዝበለጸ የዕብያን የጸብቓን እዩ ኢሎም። ንባህር ዳር ዘደንቕዋ ብዙሓት እዮም። ዑደተኛታት ከም ድሌቶም ኣብ መስሕባት ቱሪዝም ዑደት ገይሮም ናብ ከባቢኦም ንኽምለሱ ሰላም የድሊ። ኣብዚ ሕዚ እዋን ኣብቲ ከባቢ ዘሎ ኩነታት ሰላም ድማ ምቕጻል ኣገዳሲ እዩ። ኣብ ሽርሽር ጀልባ ዝተሳተፈት ብመሸጣ ኣቑሑት ዝተዋፈረት ኢየሩስ ጀንበሬ ቅድሚ ሕዚ ብኸምዚ ዓይነት ኩነት ተሳቲፋ ከም ዘይትፈልጥ ተዛሪባ። በቲ ሽርሽር ጀልባ ሕጉስቲ ከም ዝኾነት ድማ ሓቢራ። ዑደተኛታት ውሽጢ ዓድን ወጻእን ናብ ከተማ ባህር ዳር መጺኦም ጥሪ ኣብ ባህር ዳር ንክሕልፉ መልእኽቲ ኣመሓላሊፋ። ብሓፈሻ ከተማ ባህር ዳር ሙሉእ ምድላው ብምግባር ንመስሕብ ቱሪዝም ዝመጹ ዑደተኛታት ኣብ ምቕባል ከም እትርከብ ተፈሊጡ። በዓል ጥምቀት ብሰዓብቲ እምነት ክርስትና ኣብ መላእ ኢትዮጵያ ብፍሉይ ከዓ ኣብ ከተማ ጎንደር ብፍሉይ ድምቀት ዝኽበር በዓል ከም ዝኾነ ተሓቢሩ። ነዚ ስዒቡ ድማ ካብ ውሽጢ ዓዲ ይኹን ካብ ወጻኢ ዝመጹ በጻሕቲ ንምቕባል እኹል ምድላው ከም ዝተገበረ ተገሊጹ። ትንሳኤ ደምለው ከም ዝስዕብ ተቕርቦ እያ። በእደ ዮሐንስ ተጠምቀ ኢየሱስ ናዝራዊ። በዓል ጥምቀት ካብቶም ዓበይቲ በዓላት እምነት ክርስትና ሓደ እንትኸውን፣ ጎይታና መድሓኒትና ኢየሱስ ክርስቶስ ኣብ ማየ ዮርዳኖስ ብኢድ መጥምቁ ዮሃንስ ከም ዝተጠመቐ ብምዝካር ዝሕሰበሉን ዝኽበረሉን በዓል እዩ። ጥሪ 10 ኣብ ገጠር ብድሮ እቲ በዓል ታቦታት ከካብ ኣብያተ ክርስቲያኑ እቲ በዓል ናብ ዝኽበረሉ ሩባ ወይ ሜዳ ብምእመናን ተዓጅቦም እናተዘመረ ይኸዱ። ኣብኡ እውን ኣብ ዝተዳለወሎም ድንኳን ንኽዓርፉ ተገይሩ ለይቲ ኣብኡ የሕልፉ። ኣብ ከተማታት ከዓ ሰብ ስራሕ ግድብ ይስራሕ። ጥሪ 11 ኣብ ዕለተ ጥምቀት ኣብ ኣጋ ወጋሕታ ምእመናን ኣብ ዙርያ እቲ ድንኳን ኣቐዲሶም እንትውድኡ ብካህናት መሪሕነት ኩሉ ናብቲ ከተራ የምርሕ እሞ እቲ ማይ ተባሪኹ ህዝቢ ይርጨይ። ሽም ክርስትናኦም ዝረስዑ ናብ ካህናት ቀሪቦም ሓድሽ ሽም ክርስትና ይቕበሉ። ተጠምቀ ሰማያዊ በእደ መሬታዊ ዝብል ናይቲ ዕለት ቀለም ብኣንደበት እቶም ሊቃውንቲ ብያሬዳዊ ዜማ ጎሊሁ ይስማዕ። ድሕሪ እዚ ስነ ስርዓት ብመቋምያ ብኸበሮን ብጸናጽልን ብዝተዓጀበ ሃይማኖታዊ ዝማሬን ደርፊን ኣወዳት ብሆታ፣ ደቂ ኣንስትዮ ብዕልልታ፣ ካህናት ብሃሌታ ታቦተ ሕጉ ዓጅቦም ከከም ኣመጻጽኦም ነናብ ኣብያተ ክርስቲያኖም ይምለሱ። በቢዓመቱ ኣብ መላእ ኢትዮጵያ ዝኽበር በዓል ጥምቀት ታቦታት ካብ መንበሮም ወፂኦም በቢ ባህረ ጥምቀቶም ዝኽበሩ ብምዃኖም ነቲ ተወላዲ ጥራሕ ከይኮነስ ዓለም ለኻዊ መስሕብ ብምፍጣሩ ዑደተኛታት ምስሓቡ ኣይተረፈን። ጸሊምን ጻዕዳን ቀይሕን ቢጫን ናይ ዓለም ዘርኢ ካብ ኣዲስ ኣበባ ክሳብ ላሊበላ፣ ካብ ኣክሱም ክሳብ ጎንደር ኣብ ኩሎም ክፋላት ኢትዮጵያ ብኸምዚ ዓይነት ደሚቑ ይኽበር። ብፍላይ ከዓ ጥምቀት ኣብ ከተማ ጎንደር ፍልይን ድምቕን ብዝበለ መልክዑ ይኽበር። እዚ ስዒቡ እውን ኣብ ውሽጢ ዓዲ ይኹን ካብ ወፃኢ ዓድታት ናብ ከተማ ጎንደር ዝውሕዝ ሰብ ኣዝዩ ብዙሕ እዩ። ጎንደር እውን በቢዓመቱ ኢዳ ዘርጊሓ ኣጋይሻ ብምቕባል ብፍቕሪ ተተኣናግድ። ኣከዳድና ካህናትን ዲያቆናትን ኮነ ምእመናን ኣዝዩ ብዝስሕብ ባህላዊ ክዳውንቲ ዝተመላኽዐ ብምዃኑ ካብ ወፃኢ ኮነ ካብ ውሽጢ ዓዲ ንዝመፁ ጎብነይቲ ኩሉ ግዘ ሓዱሽ እዩ። ሊቃውንቲ ከም ዝዛረብዎ ካብ ጥሪ 11 ጀሚሩ ክሳብ ጾመ ነነዌ ጥሪ 17 ዘሎ ግዘ እዩ። ኣብዚ እዋን እዚ ኣምላኽ ሰብ ኮይኑ ብስጋ ምግላጹ፣ ኣብ ዮርዳኖስ ኣብ ዝተጠመቐሉ እዋን ሚስጥር ሓደን ሰለስተን ምዃንን ምፍላጡ፣ ኣምላኻዊ ሓይሉ ክግለጽ ምኽኣሉ እናተሓሰበ ምስጋና ይቐርብ። እዚ እውን ኢትዮጵያ ካብ ካልኦት ክርስትያናት ዓለም ብዝተፈለየ ኣከባብራ ምኽባራ ብዙሓት ዑደተኛታት ምስሓብ ኣኽኢሉ እዩ። በእደ ዮሐንስ ተጠምቀ ኢየሱስ ናዝራዊ። ዝርዝር ዜናታትና ተኸታቲልና ተመሊስና ኣለና። ሕዚ ኸዓ ዕለታዊ ሓበሬታ ኣብ ንሰምዐሉ ሰዓት በፂሕና ኣለና። ዕለታዊ ሓበሬታ ክተብፅሐና መሳርሕተይ ትንሳኤ ደምሎ ኣብዚ ኣብ ስቱድዮና ተረኺባ ኣላ። ናብኣ ክወስደኩም። እንኳዕ ደሓን መጻእኺ ትንሳኤ። እንኳዕ ደሓን ጸናሕካ ዮሃንስ። ሓበሬታኺ ንተመልከትና ኣብሎም። የቐንየለይ። ናይ ሎማዓንቲ ዕለታዊ ሓበሬታና ብዛዕባ ኣከባብራ በዓል ጥምቀት ከምኡ እውን እንታይነት በዓል ጥምቀት፣ ኣከባብራ በዓል ጥምቀት ኣብ ኢትዮጵያ ብፍላይ ከዓ ኣብ ከተማ ጎንደር እንታይ ይመስል ብዝብል እዩ። በዓል ጥምቀት ጎይታና መድሓኒትና ኢየሱስ ክርስቶስ ዝተጠመቐላ ዕለት ብምሕሳብ ኣብ መላእ ዓለም ዝኽበር በዓል እዩ። ኢየሱስ ክርስቶስ ሓጢኣት ዘይብሉ ኮይኑ እናሃለወ ኣብ ባህረ ዮርዳኖስ ብኢድ መጥምቁ ዮሃንስ ብምጥማቅ ትሕትንኡን ከምኡ እውን ብጥምቀት ምድሓን ከም ዝግባእ ዘርኣየላ ታሪኻዊት ዕለት እያ ንሰዓብቲ እምነት ክርስትና። እዚ ስዒቡ ኣብ ሃገርና ኢትዮጵያ እውን ብሰዓብቲ እምነት ክርስትና ካብ ዕለት 10 ጀሚሩ ክሳብ 12 ከምኡ እውን ካብኡ ሓሊፉ ዝኽበረሎም ከባቢታት እውን ኣለዉ። ብዕለት 10 ከተራ ታቦታት ከካብ ቤተ ክርስቲያኖም፣ ካብ ኣብያተ ክርስቲያኖም ወፂኦም ናብ ባሕረ ጥምቀቱ ዝጓዓዙሉ ዕለት እዩ። ከተራ ማለት ማይ ምኽታር ወይ ከዓ ገዲብካ ምዕቋር ማለት እዩ። ኣብ ገጠር ከባቢታት ባሕርታት ዝተፈላለዩ ተፈጥሮኣዊ ዝኾኑ ንምጥማቕ ዘገልግሉ ባሕርታት ክህልዉ እዮም። ኣብ ከተማ ድማ ማይ ገዲብካ ወይ ከዓ ከቲርካ ንባሕረ ጥምቀት ዝዳለወሉ ኩነታት እዩ ዘሎ። እዚ ከዓ ኢየሱስ ክርስቶስ ካብ ገሊላ ናብ ዮርዳኖስ ዝገበሮ ጉዕዞ የርእየና ማለት እዩ። እዚ ታቦታት ካብ ኣብያተ ክርስቲያናት ወሪዶም ናብ ባሕረ ጥምቀቱ ዝገብርዎ ጉዕዞ እዚ የርእየና ማለት እዩ። ጥሪ 11 ንግሆ ለይቲ ሃይማኖታዊ ስርዓታቱ እናተሳለጡ ሓዲሮም ንግሆ እቲ ባሕረ ጥምቀቱ ተባሪኹ ምእመናን ናይ ምርጫይ ስነ ስርዓት ይካየድ ማለት እዩ። እዚ ከዓ ኢየሱስ ክርስቶስ ኣብ ማይ ዮርዳኖስ ብኢድ መጥምቀ መለኮት ቅዱስ ዮሃንስ ዝተገበረሉ ምጥማቕ ንምሕሳብ ዝግበር እዩ ማለት እዩ። ጥምቀት ኣብ ኣደባባይ ዝኽበረሉ ምኽንያት እንታይ እዩ ዝብል ክንርኢ ከለና፣ ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ በዓል ጥምቀት ኣብ ኣደባባያት እተኽብረሉ ናይ ባዕላ ዝኾነ ምኽንያት ኣሎ። ካብኣቶም ከዓ ምስጢረ ስላሴ ብኣደባባይ ምግላጹ ንምብሳር እዩ። ከምኡ እውን ጎይታና ንወዲ ሰብ ዝሃቦ ነጻነት ንመላእ ዓለም ንምምስካር ብዝብል እዩ ማለት እዩ። ታቦታቱ ናይ ጎይታና ምሳሌ ክኾኑ ከለዉ፣ እቶም ባሕርታት፣ ናይ ጥምቀት ባሕርታት ድማ ናይ ዮርዳኖስ ባሕሪ ንምሕሳብ ተባሂሎም ዝተዳለዉ እዮም ማለት እዩ። ኣብ ሃገርና ዝርከባ ኣብያተ ክርስቲያናት ብሙሉአን እዚ ሃይማኖታዊ ስነ ስርዓት የካይዳ እየን ማለት እዩ። ኣብ ከተማ ጎንደር ከዓ ፍልይ ብዝበለን ድምቕ ብዝበለ መልክዑ ናይ ጥምቀት በዓል ኣከባብራ ስነ ስርዓት ይካየድ እዩ። እዚ ስዒቡ እውን ካብ ዝተፈላለዩ ክፋላት ዓለም ናብ ከተማ ጎንደር ቁፅሩ ብዙሕ ዝኾነ ዑደተኛ ወይ ከዓ ኣማኒ ተጓዒዙ እቲ በዓል ዝካፈለሉን ዑደት ዝገብረሉን ኩነታት እዩ ዘሎ። ካብ ዓለም ጥራሕ ዘይኮነስ ኣብ ዝተፈላለዩ ከባቢታት ኢትዮጵያ እውን ናብ ከተማ ጎንደር ብምኻድ በዓል ጥምቀት ዘኽብሩሉ ኩነታት እዩ ዘሎ። እዚ ስዒቡ ብኣከባብርኡ ፍልይ ብምባሉ ብበዝሒ ወይ ከዓ ብሃይማኖታዊ ስርዓቱ ፍልይ ብምባሉ ምኽንያት ድማ ኣብ ዩኔስኮ ከም ዘይድህሰስ ሓድጊ ኣብ ዩኔስኮ ተመዝጊቡ ይርከብ ማለት እዩ። እዚ ስዒቡ እውን ብኣከባብራ እቲ በዓል ፍልይ ብምባሉ ኣብ ዩኔስኮ ብ2012 ዓመተ ምህረት ኣብ ዘይድህሰስ ሓድጊ ተመዝጊቡ ይርከብ ማለት እዩ። እዚ ይመስል ነይሩ ናይ ሎማዓንቲ ዕለታዊ የቐንየልና ትንሳኤ። ንተመልከትና በዓል ጥምቀት ኣድሂብኺ ኣብዚ ኣብ ስቱድዮና ተረኺብኺ ንተመልከትና ሓበሬታ ስለ ዘቕረብክልና ብሽመይን ብሽም ተመልከትን የመስግን። የቐንየለይ። ክቡራት ተመልከትና፣ ሓበሬታ ሰሚዕና ተመሊስና ኣለና። ቅድሚ ምዝዛምና እቶም ቀንዲ ቀንዲ ዜናታት ክነዘኻኽረኩም። በዓል ጥምቀት ብሰዓብቲ እምነት ክርስትና ብድምቀት ካብ ዝኽበሩ ክብረ በዓላት ሓደ ምዃኑ ተሓቢሩ። ናብ ከተማ ባህር ዳር ዝኣተዉ በጻሕቲ ባህላውን ሃይማኖታውን በዓላት ብምኽባር ክሳብ 30 ጥሪ ጻንሒት ከም ዝገብሩ ተሓቢሩ። ክቡራት ተመልከትና፣ ንሎሚ ዝበልናዮም ዜናታትና እዚኦም ይመስሉ ነይሮም። ምስ ካልኦት ምድላዋትና ምሳና ንኽትኾኑ ብኽብሪ ንዕድም።